እዝመጽ ወለዶ መጽዩሎ ተንሱ በዓጀብ ይቀበሎ ሃይ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትጎቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ ሰላምን ጥዕናን ይብዛሓልኩም ኣብ መላእ ዓለም ኮንኩም መደባት መስትያት ቤትና ክትከታተሉ ኣብ ውሽጢ ኤርትራን ኣብ ደገን ዘለኹም ክቡራት ተኸታተልትና ናይ ሎም ሰሉስ 5 ጥቅምቲ 221 ትሕዝቶና ኣጻፊፍና የለና ሰናይ ምክትታል። ዓብዪ ውራይ ጌርኩም ኣብ ሓጎስኩም እቲ ቐንዲ ዓርክኹም መሳርሕትኹም መላዝብትኹም ኣብ ዳስኩም እንተዘይውዕል እንታይ ምተሰማዓኩም ኣበኩም ምስሉ ንእሽተይ ውራይ ግበር እሞ ፈታዊኻን ጸላኢኻን ከተለሊ ይብሉ። እዚ ትማሊ ኣብ በዓለ ሸመት ኣብዪ ኣሕመድ ዘጋጠመ ናይ ሕማቕ ዓርኪ መርኣያ ዝኾነ ምስዋር ውልቀ መላኺ ኢሳያስ ኣፈወርቂ ነዚ ክንብሎ ጸናሕና ግልጽ ኣቢሉ ዘርኢ ኣብነት እዩ። ኣብ በዓለ ሸመት ኣብዪ ኣሕመድ ካብ ዝተረኽቡ ሽማግለታት ውልቀ መልእኽቲ ቀርኒ ኣፍሪቃ ፕረዚደንት ጅቡቲ እስማዒል ዑመር ገሌ፣ ፕረዚደንት ኬንያ እህሩ ኬንያታ፣ ፕረዚደንት ሶማልያ መሓመድ ዓብዱላሂ ፋርማጆ፣ ፕረዚደንት ደቡብ ሱዳን ሳልቫኪር፣ ፕረዚደንት ዩጋንዳ ዩወሪ ሙሴቪኒን ካልኦትን ይርከብዎም። ኢሳያስ ግን ብእከይ ተግባራቱ ሓለቆኦም ክነሱ ኣብቲ በዓል ኣብ ጎድኖም ኮፍ ኢሉ ክውዕል ኣይመረፀን። ምርጫን ሕጋውነትን ዝብለ ኣርእስቲ ፍጹም መሳኒቱ ስለ ዘይኮነ ነታ መዓልቲ ተዓሚቱ ክሕልፋ መሪፁ። እቲ ዲሞክራስያዊ ዝተባህለ ምርጫን ሽመትን ኢትዮጵያ በቶም ኣለዉ ዝተባህሉ መልእኽቲ ተባሪኹ ምጅማሩ ንብዙሓት ዘገረመ ነይሩ። በዓል ሙሴቪኒ ቀይቀይ እናበሉ ምርጫ እናሰርቑ ንመንእሰያት ዕድል ከሊኦም ዕድመ ልክዖም ኣብ ወንበር ክቕመጡ ይሰርሑ። በዓል ዑመር ገለ ንጅቡቲ ረሚሶም ብውልቀ ወሃብቶም ዝልለዩ ስሰዓት ከም በዓል ፈርማጆ ኸኣ ብጋሕማጥ ምሕደሮኦምን ብልሹ ኣካይድኦምን ዓለም ዝፈንፈነቶም መራሕቲ ሎሚ ሕጋዊ ምርጫን ሽመትን ኣገዳሲ ምዃኑ ክምህሩና መደረ ኸስምዑ ተዓዲሞም። ኣብዪ ኣሕመድ እውን እንተኾነ ቃሉ ኻልእ ተግባሩ ኻልእ ኣብ መላእ ዓለም ብዘይተኻየደ ምርጫ ኣብ ማእከል ሃልሃል ዝብል ኩናት ተመሪፀ ኢሉ ናብ ወንበር ክድይብ እንተ ደኣ ኮይኑ ግድን እቶም ኣቐዲሞም በቲ ናቱ ተመክሮ ዝሓለፉ ሕሱማት መራሕቲ ኣፍሪቃ ክዕጅብዎ ኣለዎም። ኣብ መስቀል ኣደባባይ ዝተሰርሐ መድረኽን ዝነበረ ትልሂትን እንታይ ክወፆ ይኹን እምበር እዛ ሃገር ውሽጣ ሃምበኸ። ኣብይ ግን ብደጋዊ ትርኢታ ኣንጸባሪቑ ዘይምስላ ክህባ ብዙሕ ይፅዕራ ኣሎ። ኢትዮጵያ ብሰንኩ ከም ዝተረመሰት ሎሚ ዕፉ እኳ ፈሊጠ እያ። ናብ ውልቀ መላኺ ኢሳያስ ክንምለስ። ስለምንታይ እዩ ኣብ ዳስ ኣብይ ዘይተረኽበ? ልዕሊ ዝኾነ ፍጡር ንኣብይ ዝቕበልን ዝቐርብን መራሕ እንተሎ ኢሳያስ እዩ። ኣብዛ ናይ ትማሊ ውራይ ግን ኣብ ገዝኡ ተዓፂ ክውዕል ወሲኑ ሓቂ እዩ። ምስ ተማኡ ተዓዲሞም ዝነበሩ ኣጋይሽ እንታይ ኣገተሮ ንኢትዮጵያ ብስውር ዶ ይመርሓ የለን። ትማሊ ኣገልግሎታት ማሕበራዊ ሚድያ ፌስቡክ፣ ዋትሳፕ፣ ኢንስታግራምን ንኣስታት 6 ሰዓታት ድሕሪ ምቁራፆም ናብ ኣገልግሎት ከም ዝተመልሱ ኩባንያ ፌስቡክ ኣፍሊጡ። ኩሎም ኣገልግሎታት ብኩባንያ ፌስቡክ ዝውነኑ ኮይኖም ትማሊ ዓማዊሎም ኣብ ዌብሳይት ኮነ ብናይ ሞባይል መተግበሪታት ክጥቀሙ ኣይከኣሉ ነይሮም። ኣብቲ ምቁራፅ ኣገልግሎት ብዝተገብረ መርመራ ከምዚ ዝበለ ኣዝዩ ሰፊሕ ምቁራፅ ኣገልግሎት ተራእዩ ከምዘይፈልጥ ተረጋጊፁ። ብደረጃ ዓለም ምስቲ ፀገም ብዝተተሓሓዘ ልዕሊ 16 ሚልዮን ጥርዓናት እዮም ቀሪቦም። ካብ ትማሊ ኣጋምሸት ከባቢ ሰዓት 7 ዝጀመረ እቲ ምቁራፅ ክሳብ ፍርቂ ለይቲ ቀፂሉ ነይሩ። ፌስቡክ ነቲ ዘጋጠመ ምቁራፅ ኣመልኪቱ ኣብ ዝሃቦ መግለፂ ሰለስቲኦም ኣገልግሎታት ማሕበራዊ መራኸቢ ዝጠፍኡሉ ምኽንያት ብጉጉይ ለውጢ ኣሰራርዓ ወይ ኣቃወማ ምዃኑ ኣፍሊጡ። እቲ ዝተፈጥረ ጉጉይ ለውጢ ኣሰራርዓ ድማ ኣብ ናውቲ ኢንተርነትን ስርዓታት እቲ ኩባንያ ፅልዋ ከም ዘሕደረ ገሊፁ። እዚ ኩነታት ነቲ ፀገም ንምፍታሕ ዝተገብረ ፃዕሪ ክተሓላለኽ ገይሩ ኢሉ። ብሰንኪቲ ዘጋጠመ ምቁራፅ ኣገልግሎት ኣብ ናይ ተጠቀምቲ ዳታ ኣብ ሓደጋ ከም ዝወደቐ ዘመልክት መረዳእታ ከምዘየለ እቲ መግለፂ ወስኺ ሓቢሩ። ካልኦት ብፌስቡክ ኣቲኻ ክርከቡ ዝኽእሉ መተግበሪታት እውን
በቲ ምቁራፅ ኣገልግሎት ከም ዝተፀልዉ ተፈሊጡ ኣሎ። ንክንዲዚ ሰዓታት ዝኣክል ምቁራፅ ብዙሕ ዘይተለምደ ክኸውን እንከሎ ኣብ ዓመተ 2019 ብዘጋጠመ ምቁራፅ ግን ፌስቡክን ካልኦት መተግበሪታቱን ኣብ መላእ ዓለም ን14 ሰዓታት ጠፊኦም ነይሮም። እቲ ናይ ትማሊ ምቁራፅ ኣገልግሎት ሓንቲ ሰራሕተኛ ኩባንያ ፌስቡክ ዝነበረት ውልቀ ሰብ ቃለ መሕተት ድሕሪ ምሃባ ኣብ ዘሎ መዓልቲ ዘጋጠመ ነይሩ። ንሳ ብዛዕባ እቲ ኩባንያ ምስጢራት ዘውፅኡ ሰነዳት ክቃልዑ ዝገበረት ኮይና ምስ ሲቢኤስ ዝተባህለ መደበር ቴሌቭዥን ኣብ ዘካየደቶ ቃለ መሕትት ፌስቡክ ካብ ድሕነት ንዕቤቱ ከም ዝቐድም ገሊጻ። ሎሚ ሰሉስ ህፃናት ካብ ኦንላይን ምሕላው ብዝብል ርእሲ ኣብ ቅድሚ ንኡስ ኮሚቴ ሰኔት ቀሪባ ምስክርነት ክትብ ትፅቢት ይግበር። ኣብቲ መድረኽ ኢንስታግራም ኣብ ጥዕና ኣእምሮ ንኣሽቱ ተጠቀምቲ ዘኸትሎ ፅልዋ መሰረት ገይሩ በቲ ኩባንያ ዝተኻየደ መፅናዕቲ ከም ዝቐርብ ተፈሊጡ ኣሎ። ናብ ካልእ ዜና ምስ ንሰግር ክቡራት ተኸታተልቲ መስትያት ቤትና ብሰንበት ቤት ምኽሪ ስደተኛታት ኖርዌይ ኣብ ሊብያ ልዕሊ 500 ስደተኛታት ናብ ቤት ማእሰርቲ ከም ዝኣተዉ ዝገልጽ ሓበሬታ ኣውፂኡ ነይሩ። እዞም ስደተኛታት ናብ ኣውሮጳ ንምስጋር ዝፈተኑን ኣብ ጃልባ እናሃለዉ በቶም ሓለውቲ ገምገም ባሕሪ ሊብያ ከም ዝተታሕዙን ተገሊጹ። እቶም 500 ስደተኛታት ኣብ ሓንቲ ጃልባ ተፀቓቒጦም ዝነበሩ ኮይኖም ካልእ 50 ሰባት ዝሓዘት ጃልባ ድማ ኣብ ማእከል ባሕሪ ሞተራ ተባላሽው ተታሒዛ። ኤጀንሲ ስደተኛታት ውድብ ሕቡራት ሃገራት እቶም ስደተኛታት ካብ ባንግላዴሽ፣ ሶማልያ፣ ሱዳንን ሶርያን ዝመፅኦም ኢሉ። እዚ ብዙሓት ስደተኛታት ሓተት ዕቕማን ኣብ ዝርከብሉ ምዕራብ ሊብያ ፖሊስ ድሕሪ ዝወሰድዎ ስጉምቲ ብዙሓት ምስ ቆሰሉን ሓደ ሰብ ምስ ተቐትለን ድሕሪ ሒደት መዓልትታት ዘጋጠመ ማእሰርቲ እዩ። ፖሊስ ስጉምቲ ምውሳድ ካብ ዝጀምረሉ ነጀው ኣሽሓት ሰባት ተኣሲሮም ኣለዉ። ውድብ ሕቡራት ሃገራት እቲ ኣብ ልዕሊ ስደተኛታት ዝውሰድ ዘሎ ማዕበላዊ ሓይሊ ኮኒኑ ክሳብ ሕጂ ዝበዝሕ ጋርጋሽ ኣብ ዝተባህለ ኣብ ከባቢ ትርቡሊ ዝርከብ ቦታ ብዝተወስደ ስጉምቲ ኣስታት 4,000 ስደተኛታት ተኣሲሮም ኣለዉ። ሊብያ ካብ 2011 ዓ.ም ጀሚሩ ኣብ ዕግርግር እትርከብ ሃገር እኳ እንተኾነት ክሳብ ሕጂ መብዛሕትኦም ካብ ሃገራት ትሕተ ሰሃራ ዝመፁ ስደተኛታት ናብ ኣውሮጳ ንምስጋር ዝፈትኑላ ሃገር እያ። ምስዋር ቤትና ምስዋር ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ክፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣታወኺ ግና መሰለይ ፍትሒ